ጎርዞ መፅያ ኣላ። ኣነስ ናይዚ ወዲ ኮማራ እኳ እዩ ትገርመኒ። ጎርዞ፣ ጎበዝ፣ በፅሒ፣ ኣገናዕ ገለ ድብሉ ቃላት እናተጠቐመሲ ዶና ከዓ ኮነ ኣሎ። ደሓን ንኩሉ እሞ ንግደፎ። ኣብኡ ደላ ጓል ግን፣ እውይ፣ እውይ፣ ከምዚኣ ኣይረኣኹን። እውይ፣ መፀለል ጓል። ኣነ ከምዚኣ ኣይረኣኹን፣ ከምዚኣ ፈፂመ ርእየ ዘይፈልጥ። እውይ። እንታይ ሓቁ ድዩ? ምዃን ንስኻ እኮ ንኽንደይ ከምኡ ዘይበልካ። መፀለል፣ ማሕማም፣ ማዕበል፣ ፓው ትብል። ጊንድዒ ኮይና ከዓ ትፀንሓካ። ይህ ዜና ሓቁ ድዩ? ፁፁይ፣ ፁፁይ ሓበሬታ። ዜና እሞ ትፈልጦ እንዲኻ? እዋ። ዝሓወይ፣ ክምለሰካ እየ። ናበይ? ይሄ ወደየ። ኣይፋል፣ ኣብዚኣ እኮ እያ፣ እዚኣ ነፀላ መንደቕ እንድያ፣ ብፅሕ ምልስ እያ። ኣይድንጉን እየ። ዋንታ ናበይ ኢኻ ፍርቂ ርእሲ ገዲፍካ? ናበይ ክትኸይድ ኣላ? ዋታ ናይ ፍርቂ ርእሲ ዝሓን ነይሩ ተመሊሶም መላና እየ ነይርና። ካልእ ደኣ እሞ እንታይ ደሊኻ? ኬፍ ዘለዋ ዶና ኣላ ገለ ንክትብላ ይፅናኹም። ይምኹም ተበሉ። ዋ፣ መዓስ ቁርስሙን ኮይና ንኩሉ ትዕደል። ንሳ ንሓደ ጎበዝ እያ ትምልከት። እቲ ጎበዝ ካብ ባዕለይ እየ። ስማዕ፣ ነዛ ዓርኪ ትፈልጣ ዲኻ? ተወሳኺትለይ። በቃ እሞ፣ ዘይትፈልጣ ተኮይና ደኣ ኩላትና ይፈልጠና። ቻንስና ከዓ ንፍትን። እንታይ ይዛረብ? እንታይ ቻንስና ንፍትን ኢልካ ዘረባ? ህድእ እሞ በል ዝሓወይ፣ ቅድም ቀዳድም እንታይ መሲልካ ኣለኻ? ስማዕ፣ ንስኻ ኣሚን ዶ ክቡር እዩ ገለ መለ ገለ ዶ ክትብል ፀኒሕካ ሓቀይ? ሓደጋ ወዝቢ እዩ ዝሓወይ። መጣ፣ ወላ መጣ። ኣባ ተሃዊኽና ኣለና ክንብለካ ፀኒሕናስ። ወላ ንዓኻ እንዴ? ነዊሕ እንተኾነ ከ እንታይ ሓበጠኪ? ዎ፣ መልክዕ ደኣ ዘረባ የለን፣ ስቕ ጥራሕ በሊ። እውይ፣ ኣነ ጨጉሩ ከዓ ክፅብቕ። እሞ ዘይትኸድዮ? ፈኾስኮስ። ኣብዚኣ ከለኹ ብኾፈይ ዛንዛን ኣቢለ ኣለኹ፣ ስቕ ጥራሕ በሊ። እንታይ ትብሊ? እሞ እታ ፊልም ሲ ኣብዚኣ ኮንኪ ክትውድእ እያ። ዋይ፣ ስማ፣ እንታይ ከም ዝበልዋ ኣይኮነ እዚኣ። ደፍዕ እዮ በሊ። ሕጂ እንታይ መምፅኢኻ? ናይ ወለደኛ ተተሓኸለ ተሎ እስኪ በላ። እንታይ ድዩ መራኸቢና? እንታይ ድዩ መራኸቢና? ገንዘብ! Thank you። ክብረት ሃብካ። ኣብዘይ ከማን ይቕሬታ ቁሩብ ድፍር ኣቢለካ ጸኒሐ። በር ስኻ ኢኻ ለባም፣ ስኻ ኢኻ ደሓሽካ ለባም ኢኻ ትመስል። ኣታ ስቕ ዲኻ ትብል? ኣታ፣ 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 ኣታ ብልዕ ብልዕ ዘይተብለታ። ኣታ ለባም፣ ኣታ፣ ኣታ ክትሕምሙኒ ዲኹም? ኣታ፣ ኣታ። ካሕሳ ሓወይ፣ ካሕሳ፣ ኣታ፣ ያ። በጃኻ ሱቕ በል። ወይ ከዓ ጽቡቕ ጌርካ ስምዓና። ሓንሳብ እንዶ ስቕ በል። ወይለ፣ ብቐደሙ ኢሉ እኮ ባህሊ ብሓወይ ኢለካ ነይረ። ንኻሕሱ ምምላእ ማለት ነገር ምጽያቕ ማለት እኮ ኢለካ እየ። እንታይ እሞ ክንገብር፣ ሓውና እንድዩ። እሱ ሓቅኻ ኣበይ? እዋ። ኣታ፣ ኣብ እዝነይ ኣቲኻ ትሓምየኒ ኣለኻ መሊስካ? ወዲእካ ዝልዓን? ደሓን። እዋ። ክትፈልጥ ግን ኣነ የጸብቕ እምበር ኣይጽይቕን እየ። ሓቅኻ፣ ሓቅኻ፣ ሓቅኻ ካሕሳ ሓወይ፣ ሓቅኻ። ተጸብቕ፣ ተጸብቕ እወ። ገግናዩ ግን ሰምዐ ኢኻ ቀልጢፍካ። ሰምዐ ኢኻ። ሰምዐ ኢኻ ገግናዩ ሰምዐ ኢኻ። እንታይ እዩ ዝብል ዘሎ? እስካ ግበር። ገግናይስ ጽቡቕ ጌርካ ኢኻ ትሰምዖ። ኣቱም ሰባት፣ ምጥንቃቕ ከድልየና እዩ፣ ሻቕላ ክህሉ ሰብዚ። እንታይ? ኣብ ሽቓቕቶ። ጨናዊ። ደሓን፣ ደሓን፣ ኣያ ሓዙ። ንስኻ ገንዘብ ደሊኻ እንዲኻ መጺእኻ። ገንዘብ ደልዮ? ኣብኡ ከለኹ ኸኣ ናይ ወለደኛ ቁጽር ኣቢልኩም ተሂብኩምኒ ኸኣ ጽቡቕ ማንጎ ተማልአለይ ኢላትኒ ነይራ። ደምበላዕ። እንታይ ሓፍርኒ እዚ? መን እያ፣ መን እያ ማንጎ? እኮ፣ ርኢኹሞ ዶ? ርኢኹሞ? ዘድልየካ ትሰምዕ፣ ናይ ጓል ተኾይኑ፣ እንድሕር ክፋእ ኮይኑ ቀልጢፍካ ኢኻ ቆብቆብ ተብሎ። እስኻ ናይ ጓል ችግር ኣለካ። ናይ ጓል ችግር ኣሎ። ሓቂ። ዋ። ማንጎ ዶ ክጽውዐልካ? ሰላም ጌርና ከነዕልል። ጽቡቕ። ጥዑያ። ኣታ፣ ጥዑያ። ኣታ በጃኻ፣ ኣታ በጃኻ ስቕ በል፣ ካሕሱ፣ በጃኻ ስቕ በል። ኣታ፣ ኮይለ። ዋ። ንስኻ ዝሓወይ፣ ሕሳብ ክንደይ ተሪፍካ ዘሎ? ሕሳብ ደኣ ከመይ ጌርካ ክትርስዖ? ዋላስ ወሲኽካ ኢኻ ትብል ደሊኻ ደላ? ኣታ ክንደይ ተሪፍካ ጥራሕ ንገረና። ዘንብብ ይዕንብብ። እዚ መስተኻኸሊ ጸጉሪ እዚ ክንደይ ኢኻ ትብሎ ዘለኻ? እዋ። እዋ፣ ኣብዚኣ ነለትካ መቐምቀሚ ደኣ ዋጋ። ወይ ወዲ ባህ ልቢ፣ እሂ። ወዲ ላዕሊ ዓድኸ። ኣታ፣ ብ50 ናቕፋ ተላግጸለይ ዲኻ ዘለኻ ዋላ እንታይ? ትጻወት ዲኻ ዘለኻ? ኣታ ወልደዝጊ እንታይ ክላገጸልካ? ዋግኡ እንኮም እዩ፣ 50 ናቕፋ እዩ ዋግኡ። ብ15 ዶ ትውዳእ ኣለ? ኣታ ተኾንካ እታ ወልደዝጊ፣ እዚ ዋጋ ዕዳጋ ገለ ዘየድልዮ? ዋጋ ዕዳጋ እምበር የድልዮ። ዘዋጻካ ኮይኑ ትኣቱ፣ ደየዋጻካ ኸኣ ትገድፎ። 50 ናቕፋስ ኣኽቢርካለይ ኣለኻ፣ እብለካ ኣለኹ። እሞ እታ ዋጋኣ ኸኣ ከማይ እያ፣ እታ ወልደስጊ ከማይ እያ። እሞ መወዳእታ ላዕልን ታሕትን ደይብሉ፣ ብ20 ዶ ትውዳእ ኣለኻ? ዋ፣ እታ ተኾንካ እታ ወልደስጊ እንታይ ላዕልን ታሕትን? ዋግኡስ 50 እዩ፣ 20ስ ኣይኮነን። ስምዓኒ፣ ብ20 ናቕፋ ትውዳእ ኣለይ ዲኻ ኣይትውዳእ ኣለይ? እሞ እታ ወልደስጊ ኣታ ጽናሕ እሞ ኣታ ስምዓኒ። እዎ፣ እሞ ሓንሳብ እሞ ዋጋኣስ 50 ናቕፋ እያ። ኣታ ግደፈኒ እንዶ ሕጂ፣ ሃባ እሞ እቲ በትሪ። ዋ፣ እንታይ በትሪ? ዋ፣ በትሪ ግን እንታይ ሃባ እሞ ደሓን። ኖ፣ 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 እንታይ ጸገም ኣሎ? እንታይ ጸገም ኣሎ? ወልደስጊ ትኾንካ እንጨቃጨቅ። ብ20 ዶ ትገብረለይ? ኖ፣ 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 ግደፎ እሞ እቲ፣ ኖ፣ ኖ፣ እቲ ኢድካ ብ20 ትገብሮ ዲኻ? እስከ ስርዓት ግበሩ። ኣበይ ከም ዘለኹም ባፍለጡ። ብምንታይ ኢኹም ናብዚ መጺኹም? መጀመርያ ብእግርና ኢና ተበጊስና። ደሓር ግን እዚ ገበነኛ ክሃድም ምስ ደለየ ታክሲ ጌርና መጺና። እቲ ናይ ታክሲ ከኣ ክትከፍሎ ኢኻ። መን ገበነኛ? መን ገበነኛ? ንስኻ! ዋ፣ ንዓባ! ሓንሳብ እስከ። ናብዚ ጉዳይ ኣእትይኩም ዘሎ እንታይ እየ ዝብለኩም ዘለኹ? ፖሊሰይ፣ ኣነ ድምጻዊ እየ። ዋ፣ በየን ድምጻዊ? ኣልዕል ኣቢሉ፣ ሓስዩ፣ ድምጺ የብሉን። ፊስቶ፣ ፊስቶ ድምጺ፣ ንስኻ ደኣ እንታይ ድምጺ ክተውጽእ? ኣታ ጋብም ዶ ግበር፣ ኣይትሰምዕን ዲኻ? ቁሩብ የጸንዓኒ እዝነይ። ገገናያተንን ፖሊሰይ ክጥንቀቐሉ ኢለ እየ። ገግናየተንን ምስ ጓል ዝተኣሳሰራ ግን ሰተት ኣይብልን። ምጥንቃቕ ከድልየካ እዩ። እዋ። ስነ ስርዓት ግበረሉ። ኣታ ወዲ። እንታይ ድብል ዘሎ? ጻረፍ ኣሎ። ስልካ ጥራይ ቀጽል፣ እታ ትብሎ ዝጸናሕካ። ሕራይ ፖሊሰይ፣ ኣነ ድምጻዊ እየ ከምቲ ዝበልኩኻ። መርሃዊ ዓርከይ ሳበ ዘምጽኣ መርዓ ኣላ እሞ ንኺድ ከራኽበካ ብለኒ። ሳበ ኸኣ ተኸድንያ፣ ኣነስ ኣይፈልጣን እየ፣ ነጋሽ እዩ ዝፈልጣ ኢሉ ናብ ነጋሽ ወስደኒ። ዝገርመካ ኸ፣ ነጋሽ ከ ኣይፈልጣን እታ መርዓ። ነጋሽ ከ ናበይ ወስደኒ? ናብ ተወልደ ጀዲድ። ተወልደ ጀዲድ ከ ሽዑ ይኣኽለካ። ሕጽር ሕጽር ኣቢልካ ግለጽለይ። ወዲኣ እኮ እየ። ተወልደ ጀዲድ ከኣስ ምስዞም ገዛ ኣራኺቡ። ካልእ፣ እዚ ሰብ እዚ ምሳና ውዕል ክኣቱ ከሎ፣ ብዘይካይ ክራር ዝሕዝ፣ ኦርጋን ዝሕዝ፣ ጊታር ዝሕዝ ኣሎ ኢሉና ነይሩ። መምጽኤ እንዴ? ስጋብ ሰዓት 10 እምበር ብድሕሪኡ በይንኻ ኢኻ ነይርካ። ዋ፣ ጠባዮም ደስ ኣይበለንን፣ ሰጒገዮም። ሰጒገዮም? ነዚኦም ከ ኣብ መንጎ መርዓ ዲኻ ሰጒግካዮም? እንታይ ማለት? እቲ መርዓ ኸ? ማሕሪቖምኒ እታ ፖሊሰይ። እዋ። ኣንታ እንታይ ኢኹም ትብሉ ዘለኹም? ኣንታ ጠሚና እኮ። እቲ ናይ ወለደኛ ከይውዳእ ንዕናይ እንዶ እታ ውሰዱና። ዋዕ፣ እንታይ ኢኹም ሃለውለው ትብሉ ዘለኹም? ኣታ ስቕ እንዶ በለና ስኻኻ። ሄች። እንታይ እስከ ፖሊሰይ ክነግረካ፣ ንዓይ ካብ መሰረቱ ንዓይ ሙዚቀኛታት ፈጺሞም እዮም ደይኮኑለይ። ኣይኮኑለይን። እቲ ጊታር ዝጻወት ኣመሉ ፈክሪ ሓደ ወልፋስ እዩ። ጠባዩ ስለ ዝፈለጥኩዎ ቅድሚ መደብ ምጅማርና ዝኾነት ጓል ከይትጥምት ጉዳይካ ጌርካ ትወጽእ ኢለዮ። ከምኡ ኢለ እየ ከብቅዕ ኣብቲ ቅድሚያ ነበረት ሓንቲ ፈዛው ምስኣ ሃመመም ክብል ሙሉእ ለይቲ ሓዲሩ። ፈዛው ኢልካ እሞ ኣይትጽረፋ፣ ስም ኣለዋ ምልእታ እያ ትበሃል። እወ። ምልእቲ ደኣ ካበይ ዘምጽኣቶ ፈዛው ነብሲ? ንርግበ ከይክውን። ኣታ ስቕ እንዶ በል ምልእተይ፣ ቁመት በል እምበር፣ ነብሲ ደኣ ካበይ ኣምጺኣቶ እያ ልዕሊ ምልእተ ዝፈዘው? እታ ጻዕዳ ናይ ላዕሊ ጌራ ዝነበረት ድያ ዋላስ ዙርያ ጌራ ዝነበረት? ኣታ ቶንካ ኢኻ፣ ዙርያ ድገበረ ደሞ ክንደይ ዙርያ ድገበረ ኢለ ከላሊ። እታ ጻዕዳ ክዳን ጌራ ነበረት እምበር። ኢለካ ምሽ? ርግበ እያ። እሞ ርግበ ትፍዙ ኢልኩማ? እወ። ኣቱም ሰባት፣ ጥዑያት ዲኹም? ዘምጸኩም ዶ ግበሩ። እንታይ ትገብር ኣለኻ? ካምቻ ኣውጽኡ ምሽ ኢልካና? ዋይ። እወ ኢለ እንዴ፣ እስኻ ትእዛዝ ስለ ዘኽበርካ ናጻ ኢልናካ ኣለና። ኣብ ደገ ክትጽበዮም ትኽእል ኢኻ። ንመን? ነዚኦም? ነዚኦም ኣይጽበዮምን እየ ኣነ። ኢታ፣ ኣታ ንኺድ ዶ ነቲ ናይ ወለደኛ ከይውዳእ። ክንረክብ፣ ደሓን፣ ደሓን፣ ኪድ እሞ፣ ኪድ፣ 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 ደሓን ክንረክብ ንኽእል። ሓኸለ ጽበየና ኣለዉ፣ እታ ኣበይ ደይ ከይርካ ኢኻ? ኪድ ጥራሕ፣ ኪድ። ኪድ፣ ባ። ኪድ፣ ደሓን፣ ኪድ፣ ኪድ። ኪድ፣ ደሓን። ሕራይ፣ ኪዱ፣ ኪዱ ኢሎምኩም ኣለዉ። ሕራይ እሞ፣ እሞ ምጹ፣ ሓንሳብ ምጹ ተታሒዝኩም። ኪድ። ቻው። ንስኻትክን ከ ኢደይ ስጋብ ዝምናዕ ማዕጾ ሃሪመዮሲ ቁሩብ ኣይትሰምዓን? እሞ ፈሊጥክን ኢኽን ኣጭቂጥክን ማለት እዩ። ሕራይ በል ደሓነይ፣ ኣጭቂጥክን ኣይትበል፣ ኣጽቂጥክን እዩ ዝበሃል። ደንጎላ ይጽቀጥኪ ኸዓ እብለካ ኣነ። ኣቲ ቆልዓ ኣይተበራህኽንን ኣለኺ? እንታወይቲ ኢኺ? ሓወይ ንዓባ፣ ንስኻ እኮ ካብ ገዛና መጺኻና ዘለኻ። እንታይ ዝኾንካ ኢኻ እምበር ንስኻ? ወልደዝጊ ባህሊ ብሽምባይ ወዲ ላዕሊ ዓዲ እየ። ኪዲ ሕተትለይ፣ ንዓይ ዘይፈልጥ የለን። ኣቲ ጓል ሓወቦይ፣ እዚ ጸጉርኽስ ዘይትቑነንዮ። ኣጉሪዓ ዝወደአት ሰበይቲ መሲልኪ ክትከዲ። ኣይጽቡቕን እዩ። ኣቤት ኮደም ኮደም። ኣቤት። ኣቤት። እዋይ ጋብር ኣቦይ። እስኽስ እንኳዕ ሰበይተይ ኣይኮንኪ። ኣኺልካ። ከመይ ገይረ ክኽእለኪ? ማርያ ደይ ንስኺ እኮ ካብ ቤተሰብና ኮንኪ እምበሪ ትከኣሊ ሰብ ኣይኮንኩን ሕሩመ ኢለ። መጋነኒ። ቬሪ ማች ዘረባ ዶ ኣብዚሕካ ሎማዓንቲ ሓቀይ? ይገርመኪ እዩ። ሓቀይ እየ። ንኸወዶም ምስኪናይ እዚ መነባብሮ ማዕረ ክንደይ ከቢድዎ ኣሎ ኣብኣ ከላ ትረኣየካ። ቅጭል ትብለካ። ይሓይሽ። ይሓይሽን ፈረቓ፣ ይሓይሽን ፈረቓ። ከመይ ክገብረልካ ዝዓርከይ? መጀመርያ ከመይ ሓምሲኻ? በቃ፣ እታ ዝዓርከይ ተኾንካ እታ። ከመይ ኣምሲኹም? ንጎ ሰዓት 8 ኮይኑስ ከመይ ሓዲርኩም እዩ ትበሃል። ወግዒ እዩ። እ? ፖ፣ ኣታ ሰቲኻ ዲኻ? ብንግኡ ለማናይ ከይሓርአ? ኣግደፈና፣ ወልድዮ ለማናይ። ማለት ዝበልዐ ከምዚ ሕጂ ዝሓረ። እንታይ መዓት እዩ ወዲያ ንዘይና ንስማዕ ዝሓበለ። ደሓን ከምቲ ዝበልካዮ ይኹነልካ ደሓን። ከመይ ኣምሲኻ? ከመይ ክገብረልካ ከመይ? ነብሰይ ሕጸበኒ። በስመ ኣብ ወወልድ ወመንፈስ ቅዱስ። ኣንታ ደይ ሰምዖ ዶ የብለይ? ነብሰይ ሕጸበኒ ኢኻ ትበልካ? እየ፣ ብቑርሲ ንስራሕ ክኣቱ ስለ ዝደለኹ ክሕጸብ እየ።